ኩሎም ኣስመራ ትናፍቕዋ። ንዓመታ ንምለስ ንኸውን። ያ፣ ዘይደቀስኩም ኣለኹም ዶ? ያ፣ ፍርሰማ ሕጂ ደኣ። ሕጂ ሲ መቐለን ኣስመራን የርእይዋ ነይሮም ሲ፣ ወይ ትስንብድ። መቐለ ሲንጋፖር ኮይና፣ ኣስመራ ኸኣ መቓዲሾ ኮይና። እምበር ንኹሎም ኣስመራ ዝዓበኹም ትናፍቕዋ። ኣነስ በባሕን ዝዝክረን። ኩለን ዝኸደን ነበርኩስ ይረኣየኒ። እጎ፣ ካራብን፣ ካፒቶል፣ ኢምፖሮ፣ ኦዴን፣ ዳንቴ፣ ሮማ፣ ያ ካቴድራሌ፣ ኒያላ፣ ኣምባሳደር፣ ሳንታ ኣንቶኒዮ። ያ፣ ስቕ ኢሉ ዘሪቡ ዝወደቅ ጥዕምቲ እያ፣ ግን ክትፈርስኺ ከይበለ ደቅኺ ክሃንጹኺ እዮም። ክመጹ ከለዉ እኮ ኩሉ እዩ ነይሩ። ኤሌክትሪክ ዝሰርሕ ነይሩ፣ ማይ፣ ሴማፎሮ፣ ፋኛቶራ፣ ኩሉ ጽሩይ ነይሩ። ምጽእ ኢሎም ሓደ ተጋዳላይ 50,000 ቁማር ሒዙ መጺኡ። ሕጂ ማልቲፕላይ ግበሮ። 50,000 ሓደ። ቁንጪ ግደፎ፣ ኣይፈቐድዎምን ቁንጪ። ጨጉሮም ኣብኦም ተቐምቂሞም ነዚ ኩሉ ፋኛትራ ዓጽዮሞ። ደሓር እንዳ ፓስታ ዓጽዮሞ ኣይፈልጡን እዮም። እንዳ ጀላተ ዓጽዮሞ፣ ሓንቲ እቲ ጀላዓት መጽዮም። ሴማፎሮ ፍሪሶሞ። ልቺ ኣጥፊኦሞ። ደሓር ኣብ ናቕፋ ልቺ ኣትዩ። ገርመካ እኮ። ደሓር ውግእ ጀሚሮም። ያ፣ ካልኣይ ግዜ ክንምለስ ንኸውን። ኢየሱስ፣ ሓግዘና ክንምለስ። ነዚኦም ውሰዶም። ብናቕፋ ጌርካ፣ ማይ በረድ ጌርካ ጓሓፎ። ያ፣ መድሃኒት እኮ እዩ ዝኾነካ ነይሩ ኣስመራ። ትዛወር ትኸይድ። እምበር ኩሉ ሰብ ስደት ጸሊእዎ ክምለስ ደልዩ። ያ፣ ካብኡ ናብኡ ሕጂ ትግራይ በጺሑ መጸ ሰብ። እንታይ ደኣ እሞ? በቲ ማዕዶ ሚኒኮሎ ገይሮም ሪኦ፣ ዋይ፣ ንህለት። ገነት እኮ ናይ ግድን። እወ፣ ናትኪ ዝለመደ። ጥልያን ንፉዓት። ኣተሓሳስብኦም፣ ምግቦም፣ ዲዛይን ክገብሩ ከለዉ። እዚ እኮ ቀደም እዩ። ደሓር መጺኦም ዲዛይን ዘይተማሃሩ፣ ማንካ ፋርኬታ ዘይፈልጡ፣ ሰላምታ፣ ሕውነት፣ ፍቕሪ፣ ሓዳር ዘይፈልጡ መጺኦም። ልክዕ ባቢሎን። ሰብ ከኣ ኣጣቕዒ ተቐቢልዎም መቸም። እምበር ክንደይ ምሁራት፣ ክንደይ ዓበይቲ ግደፉ ተባሂሉ። ሕጂ ረኸባ ኣሎ ሰብ። ኣብ ገዝኡ ተዓጽዩ ሕጂ፣ ውሽጢ ሕሩር፣ ማይ የለ፣ ኤሌክትሪክ የለ። ኤኒወይ፣ ስደተኛ ኸ ድቃስ ኣብይዎ፣ ልክዕ ከምዚ ኸማይ። እንታይ ደኣ እሞ? እምበር ዳርጋ ሮማ ትበሃል ነይራ። ሕጂ ክንደይ እስር ቤት ሰሪሖም? 550 እስር ቤት፣ 250 መሕነቒ፣ 6500 መቓብር። በቃ ሓንቲ ንሰብ ትጠቅም ደይሰርሑ። ኣምላኽ ይባርኩም እቶም ሕያዎት፣ ነቶም ርጉማት ኸኣ ከረው የብልኩም ብኮሮና ቫይረስ። እቶም ደገፍቲ ሎሚ ምሸት በርቂ መጺኣ ቁርጽ ተብልኩም። እተን ዘጣቕዓ ዘለዋ ወርቂ ገይረን ንሕና ንሱ ድብላ ዘለዋ በርቂ ገይርካ ክልተ ጡበን ቁርጽ። እቶም ደረፍቲ ናይ ሻዕብያ እያ ገለ ጌርካ ብሰለስተ ምቕል። እቶም ሕያዎት ባርኩም ኢየሱስ። ያ ግዜ ኣኺሉ። ተስፋ ጥራሕ ኣይጽቡቕን እዩ ማለት እዩ። ፕራክቲካል ከዓንስ የድልየካ እዩ ቁሩብ። ተስፋ፣ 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 ደሓር ቁሩብ። ፍቕሪ፣ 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 ቁሩብ። ደሓር ጸሎት ይበጽሕ ኮይኑ። ኣነ ክዝገርመኒ እዚ። ሕጂ ከመይ ጸሎት ትገብር ሰብ የለን። መልሲ ድየ የለን። ኣበይ ይኸይድ ኣሎ እንድዒ? ያ፣ ወላ ረሲዕ ኣምላኽ ኣይኮነ እየ ዝፈርሕ ኣነስ። ክስታይ ከኣ ድየ የለ፣ ከምዚ ቤት ጽሕፈት ድየ የለ ኮይኑ ናይ ኣምላኽ። ከይድካስ ተበዲለ፣ በዓል ክስቶ በዲሎም ኢልካስ ክትነግር ድዩ ትኽእል? ያ ጸሎት ገበሩልኻ፣ መባእ ሃበብሉኻ፣ ሽምዓ ትብሉላ፣ መልስ ትብሉ ኣይምልስን። ናይ መን ጸሎት ትበጽሕ? ናይቶም ፋስ ገይሮም ንሰብ ኣርባዕተ መቖሎ ድብሉ፣ ንጽባሕ ትበጽሕ ጸሎቶም። ያ ኣብ ባንኪ መን 100,000 ኣለኩም ይብሎም። 100,000? እንታይ ገይሮም? ኤኒወይ፣ እሞ እንታይ ክንገብር? ሓንቲ። ከመይ ነዚኣ? ኣየይ፣ ንዓ፣ ንዓ፣ ንዓ። ኣብርሃም ኣፈወርቂ። ግዜ እያ ትብል እዚኣ። ግዜ። ያ፣ ናይ ኩሉ ሓላፊ ግዜ እዩ። ግዜ ቀይሮ። ጸሓይ ብግዜ እያ ትመጽእ። ክረምቲ ብግዜ፣ ቀውዒ ብግዜ። ጥዕናን ሕማምን ብግዜ። ያ ኣብርሃም ኣፈወርቂ ምስ ኩሉ ሓንጎሉ ሲ ቀተልቲ ዶ ይፈልጥ? ጸላእቱ ዶ ይፈልጥ? ኤኒወይ፣ ቀቲሎሞ ግን ደርፊ ገዲፉልና። ግዜ ኣይምልስን እዩ፣ ግን ንኹሉ ሕልፎ። ስቓይ ብግዜ ድሓልፍ፣ ጥዑም ብግዜ ይሓልፍ። እቦ ክንደይ ኣይደቀስኩምን? 139 ሰባት ኣይደቀስኩምን? ያ፣ ከም ናተይ ሽግር ኣለኩም ማለት እዩ። እዚኣ ሓዳሽ እንድያ፣ ብዙሕ ሰብ ፈትይዋ፣ ፍቕሪ እያ ትብል። ያ፣ ፍቕሪ እንተረኸብና። እምበር ኢትዮጵያ፣ እንድዒ፣ ኢትዮጵያን ግብፅን ውግእ ከይጅምሩ፣ ኢትዮጵያ ሲ ነቲ ግድብ ይመልእዎ ኣለዉ። ግብፂ እንታይ ኢሎም? ኣይግድሸናን እዩ፣ ወላ ህዝቢ ኢትዮጵያ ይሙት፣ እቲ ማይ ናህና ኢሎሞ። ኣነ እኮ ገሪሙኒ እዞም ግብፂ። ኣብ ግብፂ ኮይኖም ሲ ኣብ ኢትዮጵያ ዘሎ ማይስ ናህና ብሉኻ። ከም ሻዕብያ እንዲ። ሻዕብያ ከኣ እንታይ ይብሉ? ንግብፂ ንሕግዝ ኢና ይብሉ። ደቡብ ሱዳን ከኣ። እምበር እንድሕር ግድብ መሊኡ ኤሌክትሪክ ጀሚሩ እኮ እዞም ሻዕብያ ተኸይዶም ነፃ ኤሌክትሪክ ክመፀና እዩ ሽዑ 24 ሰዓት። ሽዑ ሴማፎሮ ክሰርሕ እዩ፣ ማይ ጃሕጃሕ ክጅምር እዩ፣ ካቴድራል ክጅምር እያ ብኤሌክትሪክ፣ ሆስፒታል ኦፕሬሽን ክጅመር እዩ። ንመጀመርያ ግዜ ኣብ ኣስመራ እኮ ኦፕሬሽን የለን። ሓደስ ኩሊት ኦፕሬሽን ክገብር ከይዱስ፣ በንዚን ኣምፅእ ናይ ኤሌክትሪክ ኢሎሞ። ድሓር ከይዱ በንዚን እናምፀስ ኣብ መንገዲ ወዲቑ መይቱ። ጅግና ኮይኑ ነይሩ። ሓደ ከዓ እንታይ ኮይኑ እግሩ ተሃሪሙስ ክሕከም። እንታይ ኣምፅእ ኢሎሞ ወደይ? እወ፣ መቐስ ኣምፅእ ኢሎሞ። መቑረፂ ከይዱ ኣምፅእ ኢሎም። በቃ፣ ሕጂ እቲ እንዳ ሆስፒታል እንታይ ኮይኑ? ዳርጋ ተዓፅዩ፣ በንዚን ሒዝካ ክትኸይድ መጀመርያ። ደስ ሓቕትኒ ግን ኣምቡላንስ እያ። ኣምቡላንስ ደዊሉ ሲ፣ እወ፣ በንዚን የብልናን ኢሎሞስ፣ ገዚኡ በንዚን ናብቲ እንዳ ሆስፒታል ከይዱ መሊኦማ፣ ያ ሒዝዎም መፂኡ። ያ ሽዑ ሰበይቲ እያ ትሓርስ ነይራ። መፂኦም ወሲዶማ፣ መቸም ሓሪሳ። ግን ዕድል ኣይገበረትን፣ ሓሪሳ ዓብዩ ሳዋ ወሲዶማ። ዋ፣ ኩሉ ሽግር እኮ እዩ። ወላ እንተሓረስካ እኮ ሽግር እዩ። ይወስድኻ ሳዋ ሽዑ። ሕጂ እንታይ እቲ ሽግር? ወይ ኣብ ገዛ ትመውት፣ ወይ ሆስፒታል፣ ወይ ሳዋ። ወይ ኣብ ገዛ፣ ወይ ሆስፒታል፣ ወይ ጋዛ። ዳርጋ ፍሩድ ኢኻ ማለት እኮ፣ ተፈሪድካ ከንሞት። እምበር ክጭክኑ፣ እዘን ቢምቦሪ ሓዊ ዘጥፍኣ እሞ፣ በቃ ሓንቲ እያ ደላ ንሙሉእ ኣስመራ። ሕጂ እቶም ዝዝውሩዋ ከዓኒ ኣስመራ ኣይፈልጥዋን እዮም። ሓደ ጎዳይፍ ኮይኑ ደው ኢሎም ሲ ናበይ ከይዶም? በዚ ቁሸት ከይዶም። ኣንታ ኣብዚ ኮነ እንተ ሓዊ፣ በዚ ጎዳይፍ እዩ። ደቂ ዓዲ ይኮኑ እንኮ። ነስመራ ዘይፈልጡ እዮም ፈሊጦም። እቶም ኣስመራ ነብሩ ኣበይ ከዱ? በዚ ባድመ፣ በዚ ኣቑርደት ከዱ። ሕጂ ነቲ ሰብ ፈሊጦም ፋሕ ኣቢሎሞ። ወዲ ኸረን ኣበይ ሰድዎ? መንደፈራ ሰድዎ። ወዲ መንደፈራ ባጽዕ ሰድዎ። ወዲ ባጽዕ በዚ ጥቓ መቐለ ሰድዎ። ሕጂ ክረዳዳእ ኣይክእልን እዩ። ከምዚ ናይ ባቢሎን እቲ ቦታ ኣይትፈልጦን ኢኻ። ንሶም ቀስ ኢሎም ይቕየሩ። ሕራይ፣ ሕራይ። ሕጂ ግዜ ወሊዐሎም ኣለኹ። ምናልባት ተተረድኦም። እምበር ወላ ሓንቲ ኣብ ኣስመራስ ወላ ሓንቲ የለን። እዚ ቴሌፎን ከማን የለን ሕጂ። ባንኪ ከዓ የለን። ሓደ ኣምሓራይ እንታይ ኢሉስ፣ ኣብ ኣስመራ መኪና ክትገዝእሲ ዓመትን 6 ወርሕን የድልየካ። ተውጾ፣ ተቐምጦ፣ ተውጾ፣ ተቐምጦ። ዓመትን 6 ወርሕን ግን እናበልካ። ያ፣ ኣብ ጃፓን ሰዓትን ፈረቓን የድልየካ ምስለኒ። ያ፣ ዋላ ኣብ ጀርመን፣ ዋላ ኣሜሪካ ሰዓትን ፈረቓን፣ 2 ሰዓትን ፈረቓን ክሳዕ ዝሓልፍ። ኣብ ኤርትራ ዓመትን 6 ወርሕን የድልየካ። መርዓ ግደፉ። ያ፣ 16 ክትሕጸ ኣለካ፣ ሽዑ ን21 ትምርዖ። 4 ዓመት ገንዘብ ትእክብ። ይጻወቱና። ያ፣ እንድሕር ሕማቕ ኮንካ እኮ ኩሎም እዩ። ንዓ። ኤኒወይ፣ ክሳዕ ትድቅሱ ክጸንሕ እየ፣ ኣነ ግን ምድቃስ ኣብዩኒ። እምበር ዓይነይ ይሽፍኖ እኮ እየ ዓይነይ። ሕጂ ነዚኣ ሸፊነያ ሲ ብዙሕ ደይድቅስ፣ በዚኣ ኸኣ ይርኢ። እምበር በዚ ክስታይ ኣለኒ፣ እዚ መሸፈኒ ዓይኒ፣ ግን መሸፈኒ ሓንጎል የለን። ቀንዲ ድቃስ እኮ ሓንጎልካ ክሽፈን ኣለዎ። ከምዚ ቅስቁስ እንትኸውን፣ እዚ ኣለኒ፣ እዚ ኣለኒ፣ እዚ ኣለኒ፣ ደሓነ፣ ተመስገን ኣምላኽ እንተልካ ድቅስ ትብል። የብለይን እንተልካ ክትድቅስ ኣይትኽእልን ኢኻ። እዚ የብለይን፣ ጎዲሉኒ፣ እዚ ኸኣ የብለይን፣ ሕጂ ኸኣ የብለይን፣ ሕጂ ከምዚ ክትብል በቃ፣ ሰዓት 6 ናይ ንግሆ ክኸውን። ደሓር ኣብርሃም ኣፈወርቂ ትሰምዕ ግዜ። እምበር እንታይ ሰሚዐ፣ በቃ ሕጂ ኣብ ኤርትራስ ከምዚ ሰብ መይቱስ ብኽያት ገዲፎሞ ሰሚዐ። ያ ንብዓት የብሎም ተወዲኡ። ንብዓት ዘሎ ስለ ማይ የለን። ማይ ተዘሊኻ ንብዓት የለን ማለት እዩ። ሕጂ ሰብ ደይስምር ክሶ መይቱ ብለስ፣ መይቱ ድዩ? ይዓሪፉ ብለካ። መወዳእ መዓስ ድዩ መይቱ? 91 እኮ ህዝቢ ኤርትራ መይቱ። ኣይፈለጠን እምበሪ እቲ ክጣቕዕ ከሎ ኩሉ መይቱ እዩ ሽዑ። ደሓር እንታይ ነይሩ? ከምዚ ንቡር፣ ትንፋሱ ወፅያ የዕሪፉ፣ ትንፋሱ ወፅያ የዕሪፉ። እምበር ኣይፈለጡን እምበር እቲ ክመፁ ከሎ ሆ እንዳበሉ ከሎ ምስ ቁማሎም፣ ምስ ቆንጮም፣ በትሪ ፋስ ሒዞም ክመፁ ከለዉ ህዝቢ ኤርትራ ኩሉ ንሞት ተፈሪዱ እዩ። ብፍላይ እቲ ምሁር፣ ቁሩብ እቲ ቢዝነስ ዘለዎ፣ እቲ ሓቀኛ ኣብኡ ከሎ ኣውቶማቲካሊ ንሞት ተፈሪዱ። ጴጥሮስ ሰሎሞን ከዓኒ ኣብ ኣየርፖርት ተቐቢልዎ ካብ ፓሪስ። በቃ ተቐቢልዎ ኣብቲ ክስታይ ኣትዮም መፅሓፍ ሂቦሞ፣ በዓል ክስቶ ቁረፆም፣ ዓወት ንሓፋሽ፣ ክስቶ ክስቶ ቤሎ ቁረፆም፣ ዓወት ንሓፋሽ። ዘሐጎሰትኒ ግን ሓንቲ ጴጥሮስ ሰሎሞን እንቋዕ ተኣስረ። ንሱ ኩሉ ስልጣን ነይርዎ፣ ኩሉ ፈልጥ ነይሩ፣ እዚ ኩሉ ሰብ ክጠፍእ ብፋስ በዓል መንካዕ ክጠፍኡ። ኣብ ኣየርፖርት ትቕበሎ ንሰይጣን፣ ንሂትለር ኣብ ኣየርፖርት ትቕበሎ። ምዃንቶም ምስኡ ነበሩ ኩሎም። ዕቑበ ኣብርሃ፣ ሸሪፉ፣ በዓል መን እዮም ከኣ ነይሮም ምስኡ? ድሩዕ። ሓደ ሲ ከም ሰብኣይ፣ ከም ሰብ ሕልና ዘይብሎም ስቕ ኢሎም ኣብ ገገዝኦም። ደሓር ከኣ ናይ ቢራ ወሲኽዎም፣ ድሌትኩም ሰበት ኢልዎም፣ እንዳ ስዋ፣ እንዳ ቢራ ክኣትዉ፣ ንህዝቢ ኤርትራ ጥልም፣ ነዚ ስዉእ ኣካለ ስንኩላት ኩሎም ተጠሊሞም። ደሓር በብሓደ መፂኡ ንኩሎም። እምበር ሕጊ ሰሪዖም ተዝኾኑ ፍርዲ ቤት፣ ዳኛ፣ ሕጂ ኣብ ፍርዲ ቤት ምቐረቡ፣ ብፍርዲ ቤት ምወፁ ነይሮም። ግን ደይሃነፅዎ፣ እንታይ መሃኒፆም? ዒራዒሮ። እስር ቤት ፊኒስትራ ደይብሉ፣ ክትሃድም ዘይትኽእል ስራሕ ኢልዎም ሰሪሖም፣ በቃ ኣብኡ ኣዮም ሽዑ። ንኩሎም ሒዞም ከይዱ ትፈትንዎ ኢልዎም። ድወፅ የለን፣ ከመይ ኢልካ ትወፅእ? ኤኒወይ፣ እዚ ትምህርቲ ኮነና ኸውን፣ ከምዚ ጽሑፍ እዩ። ድሕሪ ሕጂ ነቶም ዝመጹ ወለዶ፣ ሰኣን ዲሞክራሲ ብዙሕ ሰብ መይቱ እዩ። ንጠንቀቕ። ኣብ ምድረ በዳ፣ ኣብ ሊብያ፣ ኣብ እስር ቤት፣ ኣብ ስደት። ዓድኻ እዩ ዓድኻ፣ ግን ዲሞክራሲ። ሰስራሕና፣ እቶም ኬሚስትሪ መምህር ኬሚስትሪ፣ እቶም ዕፉን ዝዘርኡ ዕፉን ዝርኡ፣ ኣብ ፖለቲካ ይትእተዉ። እቶም ባንክ ዝሰርሑ ባንኪ፣ በዓል ወዲ ሕጂ ባንክ ዝሰርሑ፣ በዓል ጓል ኣንከረ፣ ወላ ሓንቲ ገንዘብ ኣይትፈልጥን እያ፣ መሸላ እያ ትሸይጥ ነይራ። ገርመካ ከይተገምጢሉ ዓለም። ያ፣ ኤኒወይ፣ እሞ ጽቡቕ ምሸት፣ ክድቅስ እየ ሕጂ ክፍትን። ያ፣ ሕጂ ጸባ ክሰቲ እየ። ጸባ ጽቡቕ ኢሎሞ። እምበር እዚኣ ፍቕርኺ ተምጻለይ ትኸውን እያ፣ ሰሙን ክፍትና እየ። ኦኬ፣ ቻው። በስመ አብ ወወልድ ወመንፈስ ቅዱስ ሓደ ኣምላኽ ኣሜን። ኢየሱስ፣ ያ፣ መልሰና። ሎሚ እንታይ እዩ? ያ፣ ሓሙስ ባይ ኮይኑ። ናይ ህዝቢ ኤርትራ ሽግር ወዳእልና፣ ስደት መሪርና፣ እዘን ቁሩብ ተሪፈን ዘለዋ ዕድመና ብፍቕርን ብሕውነትን ከነሕልፈን። ንስኻ ደይብሉ ግን ከንቱ እዩ። ቻው።